ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ሻህሩ ረጀብ ንምንታይ እዩ ረጀብ ተባሂሉ ዝብል ሕቶ ኣሎ። ኣወለን ካብቲ ክፍለጥ ዘለዎ ረጀብ ሚነል ኣሽሁሩል ሑሩም እዩ። ካብተን ኣርባዕተ ኣዋርሕ ኣሽሁሩል ሑሩም ዝበሃላ ክብረት ዘለወን ሓንቲ ካብኣተን እያ። ወሊዛሊከ ነቢ ዓለይሂ ሰላቱ ወሰላም ኣብ ሓጀቱል ወዳዕ ኹጥባ ምስ ገበሩ ካብቲ ዝበልዎ ኣዋርሕ ረበል ዓለሚን ካብ ዝኸልቆ 12 ኣዋርሕ እዩ ዘሎ ምስ በሉ፣ ሚንሃ ኣርባዓቱን ሑሩም ኢሎም፣ ኣርባዕተ ድማኒ ሑሩም ዝኾነ እየን፣ ሻህሩላህ ልሙሓረም እየን። እተን ሰለስተ ብሓንሳብ ተኸታቲለን ዝመጻ እየን፣ ዙልቃዒዳ ወዙልሕጃ ወልሙሓረም ኢሎም። ዳሕራይ እታ ራብዐይቲ ድማኒ ወረጀብ ኢሎም፣ ረጀብ ሙደር ኣለዚ በይነ ጀማድ ወሻዕባን፣ ኣብ መንጎ ጀማድን ሻዕባንን ዘላ ድማ ረጀብ ኢሎም። እዚ ኣብ ሪዋየት ልቡኻሪ ወሙስሊም ዘሎ እዩ። ኢዘን ሻህሩ ረጀብ ካብተን ኣሽሁሩል ሑሩም እየን። ወላ እኮ ካብተን ኣሽሁሩል ሑሩም እንተኾና፣ ላኪን ኣብዚ ሻህር ረጀብ እዚ ፍሉይ ዝኾነ ስያም ወይ ፍሉይ ዝኾነ ዒባዳ ወይ ፍሉይ ዝኾነ ሰላት ሓዲስ ሳብት ሰሒሕ ዝኾነ የለን ማለት እዩ። ወሊዛሊክ ካብቶም ዓበይቲ ዑለማ ኣልሓፊዝ እብን ሓጀር፣ ከምኡ እውን ኣቡ እስማዒል ኣልሃረዊ ዝበሃሉ ዓበይቲ ዑለማ፣ ብዛዕባ እዚ ዝኾነ ይኹን ኣብ ረጀብ ዝግበር ፍሉይ ዒባዳ ከም ዘየሎ ይገልጹ ማለት እዮም። ከምኡ እውን ክታብ ኣለዎም ኣልሓፊዝ እብን ሓጀር፣ ተብይን ኣልዓጀብ ቢማ ወረደ ፊ ፈድሊ ረጀብ ድብል፣ ለም የሪድ ፊ ፈድሊ ሻህሩ ረጀብ ወላ ፊ ስያሚ ወላ ፊ ቅያሚሂ ለይለቱን መኽሱሳ ፊሂ ሓዲሱን ሰሒሕ የስልሑ ልልሑጃ ይብሉ። ሓዲስ ሰሒሕ ዝኾነ መርትዖ ዝኸውን ብዛዕባ ናይ ረጀብ ፍሉይ ዒባዳ ዝግበረሉ የለን ይብሉ ማለት እዮም። ወሊዛሊክ ሰይድና ዑመር ዝኾነ ይኹን ዒባዳ ንዝገብሩ፣ እዚ ኣብ ጃሂልያ ደዕብይዎ ዝነበሩ ናይ ሻህር ረጀብ ከምኣቶም ከይትመስሉ ዝኾነ ዒባዳ ንኸይገብሩ ይኽልክልዎም ነይሮም። ነዓም፣ ሻህር ረጀብ ከምቲ ኣሽሁሩል ሑሩም፣ ያዕኒ ኣዕማል ኣልኸይር ብዝኾነ ትገብረሉ ወይ ድማኒ ከምቲ ብ ካሊእ እዋን ትጾሞ እውን ኣብ ሻህር ረጀብ ከም ሶኒ፣ ከም ሓሙስ ድዩ፣ ከምኡ ድማኒ ኣያምል ቢድ ድዩ ክትጸውም ትኽእል ኢኻ ማለት እዩ። ኣማ ፍሉይ ዝኾነ ግን የብሉን። ሰበብ ይብሉ ተስምየት ረጀብ ተባሂሉ ደሎ ኣብ ቋንቋ ናይ ዓረብ ረጀብቱ ኣሸይ እንተ ደኣ ኢልካ ኣይ ዓዘምትሁ ማለት እዩ። እንተ ደኣ ንሓደ ነገር ኣኽቢርካዮ ዓዘምትሁ፣ ረጀብቱ ሸይ ይብሉ ማለት እዮም። ፈሱምያ ረጀበን ሊኣነሁም ካኑ ዩዓዚሙነሁ፣ ዓብዪ ክብረት ይህብዎ ስለ ዝነበሩ እዮም። ንዓማ ብእስልምና እውን ካብተን ኣሽሁሩል ሑሩም ኮይኑ ክብረት ዘለዎ እዩ። ወላሁ ኣዕለም ወሰለላሁ ወሰለመ ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ ብዛዕባ ዓዛብ ልቀብር ኣብ ቁርኣን ይኹን ኣብ ሱና ናይ ረሱል ዓለይሂ ሰላቱ ወሰላም እንታይ ኣሎ ድመጸ ዝብል ሕቶ ኣሎ። ነዓም፣ ኣብ ሱነት ነቢይ ሰለላሁ ዓለይሂ ወሰለም ሓዲስ ኣለና፣ እኳ ደኣ ብዙሕ ኣሓዲስ ኣሎ ናይ ረሱል ዓለይሂ ሰላቱ ወሰላም ብዛዕባ ናይ ዓዛብ ልቀብር፣ ካብኡ ናብ ረቢ ስብሓን ወተዓላ ዓቁበና ኢልና ዱዓ ክንገብር ከም ዘለናን፣ ከምኡ ድማኒ ኣስባብ ምኽንያት ናይ ዓዛብ ልቀብር ደውድቕ ድማኒ ነቢ ዓለይሂ ሰላቱ ወሰላም ሓቢሮምና። ሓዲስ ኣቢ ሁረይራ ኣለዚ ረዋሁ ልቡኻሪ ወሙስሊም፣ ነቢ ዓለይሂ ሰላቱ ወሰላም ኢሎም፣ ኢዛ ተሻሃደ ኣሓዱኩም ኢሎም፣ ሓደ ሰብ ሰላት ምስ ሰጊዱ ተሻሁድ ምስ ገበረ ቅድሚ ሰላመት ምምላሱ፣ ፈልየስተዒዝ ቢላሂ ሚን ኣርባዕ ኢሎም፣ ካብ ኣርባዕተ ነገራት ናብ ረቢ ኣዕቁበኒ ኢሉ ናብ ረቢ ይተዓቆብ ዝበልዎን ካብኣተን ሓንቲ ወሚን ዓዛብ ልቀብር፣ ኣላሁመ ኢኒ ኣዑዙ ቢካ ሚን ዓዛብ ልቀብር ኢልካ ናብ ረቢ ስብሓን ወተዓላ ካብ ናይ መቕጻዕቲ ናይ ቀብሪ ናብ ረቢ ክንዕቆብ ነቢ ዓለይሂ ሰላቱ ወሰላም ዱዓ ክንገብር ኣዚዞምና ማለት እዮም። ኣብ ዓዛብ ልቀብር ደብጽሕ እውን ብዙሕ ምኽንያታት፣ ብዙሕ ጠንቅታት ከም ዘሎ እውን ነቢ ዓለይሂ ሰላቱ ወሰላም ሓቢሮምና ማለት እዮም። ሓደ እቲ ዝዓበየ ኣብ ሽርኪ፣ ኣብ ኩፍሪ ዝሞተ ሰብ ሙዓዘብ ፊ ቀብርሂ እዩ። ነስኣሉላህ ሰላመተ ወልዓፊያ። ሓዲስ ዘይድ እብን ሳብት ረዲየላሁ ዓንሁ እንታይ ይብል? ምስ ረሱል ዓለይሂ ሰላቱ ወሰላም ኣብ ሓደ ቦታ ብኸባቢ ናይ በኒ ነጃር እንዳኸድና ከለና፣ ነቢ ዓለይሂ ሰላቱ ወሰላም ዓላ በቕላ፣ ኣብ በቕሊ እዮም ተሰቒሎም ነይሮም። ብድሕሪኡ እታ በቕሊ ያዕኒ ፈንጺጋ ክትከይድ ደልያ ኣብቲ ቦታታት ናይ በኒ ነጃር ምስ በጻሕና፣ ደሓር ርኢ ተበልና ቀብሪ ነይሩ፣ ሓሙሽተ ሽዱሽተ ቀብሪ ዝኸውን። ፈነቢ ዓለይሂ ሰላቱ ወሰላም፣ "መን ያዕሪፉ ኣስሓብ ሃዚህ ልኣቕቡር?" ኢሎም። "እዞም ኣብዚ ቀብሪ እዚ ተቐቢሮም ዘለዉ ትፈልጦም ኣሎ ዶ?" ኢሎም። ሓደ እንታይ ይብሎም? "ነዓም፣ ኣነ ፈልጥ እየ እዚኣቶም ናይ መን ናይ መን ቀብሪ ምዃኑ" ይብሎም። "ፈመታ ማተ ሃኡላ፣ መዓስ ዝሞቱ እዮም?" ምስ በልዎም ነቢ ዓለይሂ ሰላቱ ወሰላም፣ "ማቱ ፊል ኢሽራክ፣ ኣብ ግዜ ሽርኪ፣ ኣብ ግዜ ጃሂልያ፣ ኣብቲ ግዜ እቲ ዝሞቱ እዮም፣ ኣብ ሽርክ እንከለዉ።" ፈቃለ ነቢ ዓለይሂ ሰላቱ ወሰላም፣ "ኢነ ሃዚህ ልኡማ ቱብተላ ፊ ቁቡሪሃ፣ እዛ ኡማ እዚኣ፣ እዛ ህዝቢ እዚኣ ኣብ ቀብራ ብዙሕ በላእ እዩ ዘለዋ" ኢሎም። "ፈለውላ ኣላ ተዳፈኑ፣ ምቕባር ነንሕድሕድኩም ከይትገድፍዎ ደኣ እምበር ኢለ፣ ለደዓውቱ ላሃ ኣን ዩስሚዓኩም ምን ዓዛብ ልቀብር ኣለዚ ኣስማዑ ምንሁ፣ እቲ ኣነ ዝሰምዖ ኣብዚ ናይ ዓዛብ ልቀብር ረቢ ደስምዓኒ ኣስምዓዮም ኢለ ዱዓ ምገበርኩ ነይረ፣ ግን ንዕኡ ምስ ሰማዕኩም ድማ ምቕባር ከይትገድፍዎ ስለ ዝበልኩ እየ" ኢሎም። ብድሕሪኡ ነቢ ዓለይሂ ሰላቱ ወሰላም ናባና ገጾም ቁሊሕ ኢሎም፣ "ተዓወዙ ቢላሂ ምን ዓዛብ ልቀብር፣ ተዓወዙ ቢላሂ ምን ዓዛብ ልቀብር፣ ናብ ረቢ ያ ረቢ ኣዕቁበና ካብ ዓዛብ ልቀብር ኢልኩም ዱዓ ግበሩ" ኢሎሞም። ኢዘን ዓዛብ ልቀብር ነዓም ሳቢቱን ቢልኪታቢ ወሱና፣ ወነስኣሉ ላህ ዓዘ ወጀል ኣን ያዕሲመና ወዙርያትና ወጀሚዕ ልሙስሊሚን። ወሰለ ላሁ ወሰለመ ዓላ ነቢይና ሙሐመድ። ኣልሓምዱሊላህ ወሰለ ላሁ ወሰለመ ዓላ ነቢይና ሙሐመድ። ካብተን ሕቶታት ተሓቲታ ዘላ ብዛዕባ ኣሱሕባ ኣሳሊሓ፣ ጥዑይ ብጻይ፣ ብዛዕባኡ ሕኩም ናቱ እንታይ እዩ ዝብል ሕቶ ኣሎ። ሓዲስ ናይ ረሱል ዓለይሂ ሰላቱ ወሰላም ኣለና፣ እኳ ደኣ ብዙሕ ኣሓዲስ ኣሎ ብዛዕባ ጥዑይ ዓርኪ፣ ጥዑይ ብጻይ ክትሕዝ ከም ዘለካ፣ መኻይድኻ፣ ጀሊስ ናትካ፣ ኮፍ መባህልትኻ ጥዑይ ክኸውን ከም ዘለዎ። ወሊዛሊክ ኢማም ኣነወዊ ረሕመቱላሂ ዓለይሂ ኣብ ክታቦም ሪያዱ ሳሊሒን ባብ ዝያረቱ ኣህሊ ልኸይር ወሙጃለሰቲሂም ወሱሕበቲሂም ዝብል ኣለዎም። ኸይር ዘለዎ፣ ቅኑዕ መንገዲ ዝሓዘ፣ ኣብ ጥዑይ መንገዲ ዘሎ ሰብ ንዕኡ ዝያራ ክትገብረሉን ምስኡ ኮፍ ክትብልን ምስኡ ብጻይነት ክትገብርን ዝብል ሓዲስ ኣስፊሮም ኣለዉ ማለት እዮም። ሓዲስ ነቢ ሰለላሁ ዐለይሂ ወሰለም እውን ኣብ ሪዋየት ኣሕመድ ወትርሚዚ ሓዲስ ኣቢ ሁረይራ፣ "ኣልመርኡ ዓላ ዲኒ ኸሊሊሂ" ዝብል ኣሎ። ወዲ ሰብ ኩላ ግዜ ዲን ናቱ ወይ ኣካይድኡ ምስ ከም ናይ ብጻዩ እዩ ዝኸውን። ስለዚ ፈልየንዙር ኣሓዱኩም መን ዩኻሊሉሁ፣ ሓደ ሰብ ኩላ ግዜ ምስ መን ከም ዝኸይድ ክርኢ ኣለዎ፣ ክመርጽ ኣለዎ። ወሊሃዛ ሓዲስ ኣቢ ሙሳ ኣልኣሽዓሪ፣ ኣነቢ ዓለይሂ ሰላቱ ወሰላም ምሳሌ ናይ ጥዑይ ብጻይን ሕማቕ ብጻይን ክገልጹልና እንከለዉ እንታይ ኢሎም? "ኢነማ መሰሉ ልጀሊስ ኣሳልሕ ወጀሊስ ኣሱእ ከሓሚል ልምስክ ወናፊኽ ልኪር" ኢሎም። ምስ ጥዑይ ሰብ ዝኸይድን ከምኡ ድማኒ ምስ ሕማቕ ዝኸይድን ወይ ሕማቕ ብጻይ ዘለዎን ምሳሌኦም ኢሎም ከሓሚል ልምስክ ወናፊኽ ልኪር። ሓሚል ልምስክ ጨና ድሸይጥ በዓል ጨና ማለት እዩ። ወናፊኽ ልኪር ድማ መናፍሕ ብሓዊ ገይሩ ድሰርሕ ማለት እዩ። ሓሚል ልምስክ ምስቲ በዓል ጨና እንድሕር ደኣ ምስኡ እንተ ደኣ ተመሓዚኻ፣ ምስኡ እንተ ደኣ ብጻይነት ጌርካ፣ ኢማ ኣን ዩሕዝየካ ወኢማ ኣን ተብታዓ ምንሁ ወኢማ ኣን ተጅዳ ምንሁ ሪሓን ጠይባ፣ ወይ ካብቲ ናቱ ጥዑም ጨና ትረክብ፣ ወይ እውን ጥዑም ጨና ይህበካ ማለት እዩ። ኣማ ናፊኹ ልኪር፣ መናፍሕ ናይ ሓዊ ገይሩ ድሰርሕ እንተ ደኣ ኮይኑ ግን፣ ምስኡ ኮፍ ኢልካ እንተ ድለኻ ኮይንካ፣ ወይ ሕማቕ ጨና ክጨንወካ እዩ፣ ወይ ድማኒ ካብቲ ድሰርሓሉ ዘሎ እንዳነጠረ ድማኒ ክዳውንትኻ ከንድደልካ እዩ ማለት እዩ። ኢዘን ጽቡቕ ብጻይ ክትመርጽ ኣለካ። ወሊዛሊክ ረቡና ዓዘ ወጀል ኣብ ሱረት ተውባ መበል 119፣ "ያ ኣዩሃ ለዚነ ኣመኑ ተቁ ላሃ ወኩኑ መዓ ሳዲቂን" ኢሉ። ኩላ ግዜ ምስቶም ሳዲቂን፣ ምስቶም ሓቀኛታት፣ ምስቶም ጥዑያት ክንከውን ከም ዘለና ኣዚዙና። ወላሁ ኣዕለም ወሰለ ላሁ ወሰለም ዓላ ነቢይና ሙሐመድ። ኣልሓምዱሊላህ ወሰለ ላሁ ወሰለመ ዓላ ነቢይና ሙሐመድ። ካብተን ሕቶታት ተሓቲታ ዘላ፣ ክሰግድ ከለኹ ብምሉእ ሰውነተይ ተሸፊነ ሰጊደ ኢላ። እንተኾነ ግን ኣብ መጨረሻ ምስ ረኣኹ ንእሽተይ ካብ ጸጉሪ ርእሰይ ዘይተሸፈነት ጸኒሓ፣ እታ ሰላት ክደግማ ድየ ዘለኒ ዝብል ሕቶ ኣሎ። ጠብዓን ከምቲ ፍሉጥ ستر العورة شرط من شروط صحة الصلاة እዩ። ዓውራኻ ተኸዲንካ ተሰቲርካ ክትሰግድ ሓደ ካብቲ ቅድመ ኩነት ናይ ሰላት እዩ። ሰላት ዓውራኻ ከይተኸደንካ ድሰገድካዮ باتفاق الفقهاء እቲ ሰላት ባጥል ይብሉ ማለት እዮም። ላኪን ኣብ መዝሃብ ናይ ሓናቢላ እንታይ ዝብል ኣሎ? أنه لا يضر انكشاف يسير من العورة بلا قصد። ከይፈለጥካ ንእሽተይ ካብ ዓውራኻ እንተ ደኣ ተቐሊዑ ጸኒሑ لا يضر ኣይጎድእን ይብሉ ማለት እዮም። ወላ እኮ ኣብቲ ውሽጢ ሰላት ነዊሕ ግዜ እንተወሰደ ይብሉ። ከምኡ ድማ لا تبطل الصلاة إن انكشف من العورة شيء كثير في زمن قصير። ዓቢ ነገር ድማ ተቐሊዕካ ጸኒሕካ እሞ ድማ ሓጺር እንድሕር ኮይኑ እቲ ግዜ ነቲ ሰላት እውን ኣይጎድኦን ይብሉ። ንምሳሌ ይብሉ፣ እንዳሰገድካ ከለኻ ብርቱዕ ንፋስ መጺኡ እንተ ደኣ ቅላዕ ቀሊዑካ ወይ ድማ ተዓጢቕካዮ ዝነበርካ ተፈቲሑካ ቅልጥፍ ኢልካ እንተ ደኣ መሊስካዮ እቲ ሰላት ሰሒሕ ይብሉ ማለት እዮም። إذن فالصلاة تبطل፣ ሰላት መዓስ እያ ትበጥል ይብሉ? عند الكشف عن غير قصد إذا تحقق أمران። እንተ ደኣ ክልተ ነገራት ኣጋጢሙ እያ እታ ሰላት ትበጥል ይብሉ ማለት እዮም። أولا ይብሉ أن يكون المنكشف كثيرا وفاحشا في العرف። እንተ ደኣ ጸቢቕካ ተቐሊዕካ ኔርካ ኮይንካ፣ ዓብዪ ነገር ተቐሊዕካ ከምኡ ኢልካ እንተ ደኣ ሰጊድካ እታ ሰላት ቅንዕቲ ኣይኮነትን ይብሉ ማለት እዮም። ካልኣይ ድማ أن يطول الزمن፣ ነዊሕ ግዜ እንተ ደኣ ኮይኑ ይብሉ። أما انكشاف፣ ያኒ እቲ ተኸሺፉ ዘሎ ወይ እቲ ዘይተሸፈነ ንእሽተይ ነገር እንተ ደኣ ኮይኑ ግን እታ ሰላት ሰሒሓ ይብሉ ማለት እዮም። والله أعلم وصلى الله وسلم على نبينا محمد። الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ፣ ሰበይቲ ሞይታ ወርቂ ነይርዋ፣ ውላድ ድማ ኣለዋ፣ ኣወዳትን ኣዋልድን። እቲ ወርቂ ናታ ነዋልድ ጥራሕ ድዩ ወላ ኣወዳት እውን ኣብቲ ውርሻ ይኣትዉ እዮም? እንተ ደኣ ክኣትዉ ኮይኖም ከኒ للذكر مثل حظ الأنثيين፣ ማለት እቶም ኣወዳት ዕጽፊ ናይተን ኣዋልድ ድዮም ኣብቲ ወርቂ እውን ድወርሱ ዝብል ሕቶ ኣሎ። نعم፣ እንተ ደኣ ሞይታ መዋቲት ወርቂ ዘለዋ ብምሉኡ ኣብ ውርሻ እዩ ድኣትዉ ማለት እዩ። እዚ ነወዳት ጥራሕ እዩ፣ እዚ ናይ ኣዋልድ እዩ ኢልካ ዝፍለይ ኣብ ሸርዒ የብልናን ማለት እዩ። ኩሉ ናይ መዋቲ ዝገደፎ ኣብቶም ወረስቲ እዩ ዝዋረስዎ ማለት እዮም። ከምኡ እውን ካብቶም ደቃ ዝተወሰኑ እውን ወላ እቲ ወርቂ እንተ ደኣ ገይሮምላ ነይሮም ኮይኖም፣ እቲ ወርቂ ዝገበርዎ ንዓኣ ወኒናቶ ስለ ዝነበረት ኣዲኦም፣ ሕጂ ምስ ሞተት ድማ ኣብ ውርሻ እዩ ድኣቱ ማለት እዩ። ኢላ ኣብ ኣዱንያ ከላ እንተ ደኣ ንሓንቲ ጓላ ሂባታ ነይራ ኮይና፣ ናይታ ጓላ እዩ ማለት እዩ። ላኪን ወስያ እንተ ደኣ ገዲፋ ኸኒ ንእገለ ጓለይ እዩ እዚ እንተ ደኣ ኢላ ድማ፣ እቲ ወስያ ዝገደፈቶ ተቐባልነት የብሉን። ምኽንያቱ ኣብ ውርሻ ድኣቱ ሰብ ወስያ ክትገብረሉ ኣይትኽእልን ኢኻ ማለት እዩ። ኢዘን ነዓም፣ እቲ ወርቂ ኩሉ ኣብ ውርሻ እዩ ድኣቱ ማለት እዩ። ኣወዳትን ኣዋልድን ደቃ ዘለዎ ኩላቶም ዝዋረስዎ ማለት እዮም። والله أعلم وصلى الله وسلم على نبينا محمد.